ተኣዛዝነት ማለት ሕጊ ምኽታል ጥራይ ዘይኮነስ ኣፍቃድ ኣምላኽ ዘተኮረ ልቢ ምህላው ማለት እዩ። ተኣዛዝነት ኩሉ ግዜ ቀሊል ኣይኮነን። መጽሓፍ ቅዱስ ግን መፍትሕ በረኸትን ምስ ኣምላኽ ዘለካ ርክብ ዘደልድል ምዃኑ ይምህረና። እምበኣር ሎሚ ንሓይሊ ተኣዛዝነት ብዘነቓቕሕ መጽሓፍ ቅዱሳዊ ዛንታታትን ንህይወትና ዝኸውን ግብራዊ ትምህርቲ ክንድስስ ኢና። ንኣምላኽ ምእዛዝ ማለት ዋላ እውን ቅጽበታዊ ውፅኢት እንተዘይፈለጥናዮ ትእዛዛቱ ምኽታል ማለት እዩ። እዚ ማለት ምትእምማን ኢትካ ምሃብ መንገድታቱ ካብ ናትና መንገድታት ዝለዓለ ምዃኑ ምፍላጥ እዩ። ኣብ ትንቢት ኢሳያስ ምዕራፍ 55:8-9 ሓሳባተይ ከም ሓሳባትኩም ኣይኮነን፣ መንገድታትኩም ካብ መንገድታተይ ፍሉይ እዩ። ከምቲ ሰማይ ካብ ምድሪ ልዕል ዝብል መንገድታተይ ካብ መንገድታትኩም ሓሳባተይ ከዓ ካብ ሓሳባትኩም ልዕል ዝበለ እዩ ይብል። ኣብነታት ተኣዛዝነት ኣብ መጽሓፍ ቅዱስ ቀዳማይ ኖህ ተኣዛዝነት የድሕን። ኖህ ዘይከኣል ዝመስል ዕማም ተዋህቦ ዝናብ ከም ዝዘንብ ምልክት ኣብ ዘይነበረሉ እዋን መርከብ ምስራሕ። ኖህ ካብቶም ኣብ ከባቢኡ ዝነበሩ ላግፁ እኳ እንተመፅኦ ንተኣዛዝነት ኣምላኽ ግን እሙን ኮይኑ ጸንሐ። ተኣዛዝነቱ ንዑን ስድርኡን ካብ ማያሂ ኣድሓኖም። ዘፍጥረት ምዕራፍ 6:22 ኖህ ድማ ከምቲ እግዚኣብሔር ዝኣዘዞ ኩሉ ገበረ ይብል። እዚ ዛንታ እዚ ተኣዛዝነት ዋላ እውን ስነ-መጎታዊ ዘይኮነ ኣብ ዝመስለሉ እዋን ናብ ሓለዋን ድሕነትን ከም ዝመርሕ ይምህረና። ካልኣይ ኣቦና ኣብርሃም ተኣዛዝነት ብእምነት። ኣብርሃም ናበይ ከም ዝኸይድ ብልክዕ ከይፈለጠ ካብ ሃገሩን ስድርኡን ክወፅእ ተፀውዐ። ጸኒሑ ብእምነቱ ተፈቲኑ እግዚኣብሔር ንወዱ ይስሐቅ ክስዋኣሉ ኣብ ዝሓተተ ግዜ ወዱ ንክስዋኣሉ ተዳለወ። ይስሐቅ እውን ዝስዋኣሉ ዕንጨይቲ ሒዙ ናብቲ ዝስዋኣሉ ቦታ ናይ ኣቦኡ ትእዛዝ ብምኽባር ተኣዘዘ። ናይ ኣብርሃም ቆራጽነት ናይ ይስሐቅ ተኣዛዝነት ዝረኣየ እግዚኣብሔር ነዚ ሓደ ወድኻ ካብ ዘይናሓፍካዮ ንእግዚኣብሔር ከም እትፈርሕ ሕጂ ፈሊጣ ኣለኹ እሞ ነዚ ወድኻ ኣይትተንክፎ ገለ እውን ኣይትግበሮ ብምባል ሓደ በጊዕ ኣብ ክንዲ ይስሐቅ ቀረበሉ። ንዕኡ እውን ሰወዐ። ዘፍጥረት ምዕራፍ 22:1-18 ሳልሳይ ሙሴን እስራኤላውያንን ተኣዛዝነት ይከላኸል። ኣብ ግብፂ 10 መዓት ኣብ ዘጋጥመሉ እዋን ኣምላኽ ነቲ ላዕላይ ልዳትን ንኽልቲኡ ቀዋሚ ልዳትን ብደም ገንሸር ክለኽዩ ኣዘዘ። እቶም ተኣዘዝቲ ዝነበሩ እስራኤላውያን ካብ ሞት ብኽሪ ውላዶም ድሒኖም እዮም። ዘጸአት ምዕራፍ 12:23 እግዚኣብሔር ንግብፃውያን ክቐትል ክሓልፍ እዩ። ነቲ ደም ኣብ ላዕላይ ልዳትን ኣብ ክልቲኡ ቀዋሚ ልዳትን ምስ ረኣየ ከዓ ነታ ደገ ክሓልፋ እዩ። መልአከ ሞት ናብ ቤትኩም ኣትዩ ክቐትለኩም እውን ኣይከሓድጎን እዩ ይብል። እዚ ድማ ተኣዛዝነት ካብ ጥፍኣት ክከላኸል ከም ዝኽእል ይምህረና። ራብዓይ ጎይታናን መድሓኒናን ኢየሱስ ክርስቶስ ናይ መወዳእታ ተኣዛዝነት። ጎይታናን መድሓኒ ኢየሱስ ክርስቶስ ፍቓድ እግዚኣብሔር ብምስዓብ ክሳብ ኣብ መስቀል ሞት ዝበፅሕ ዝለዓለ መልክዕ ተኣዛዝነት ኣርእዩ እዩ። ተኣዛዝነቱ ንኩሉ ወዲ ሰብ ድሕነት ኣምፅዩ። መልእኽቲ ጳውሎስ ናብ ሰብ ፊልጵስዩስ ምዕራፍ 2:8 ንርእሱ ትሕት ምባል ክሳብ ሞት እረብ እኳ ደኣ ክሳብ ኣብ መስቀል ምማት ተኣዘዘ ይብል። እዚ ኣብነት እዚ ተኣዛዝነት ሓደ ግዜ መከራ ከም ዘምፅእ ኣብ መወዳእታ ግን ናብ ዓወት ከም ዘብፅሕ ይምህረና። ካብዚ እንታይ ክንመሃር ንኽእል? ተኣዛዝነት በረኸት የምፅእ። ኣምላኽ ነቶም ኣብ ትእዛዛቱ እሙናት ኮይኖም ዝጸንሑ ይሽልሞም። ስለዚ ምእዛዝ ካብ እግዚኣብሔር በረኸት ካብ ደቂ ሰብ እውን ፍቕሪ ዘጓናጽፍ ሃብቲ ምዃኑ ክንፈልጥ ይግባአና። ንመደብ እግዚኣብሔር ተኣምን ዋላ እውን ኣብቲ ዘይርዳእና እዋን እግዚኣብሔር ንኹሉ ንጽቡቕና ይሰርሖ። ሮሚ ምዕራፍ 8:28 ነቶም ንኣምላኽ ዘፍቅሩ ከም መደቡ እውን ዝተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። እግዚኣብሔር ካልኣይ ዕድል ይህብ። ክንዕንቀፍ ከለና ናብ መስመሩ ክመልሰና ጸጋዩ ትሕሰቦ። ኣብ ህይወትካ ኣምላኽ ተኣዛዚ ክትከውን ዝሓተካ መዳይ ኣሎ ዶ? ምናልባት ንሓደ ሰብ ይቕረ ክትብል ናይ እምነት ስጉምቲ ክትወስድ ወይ ምስኡ ግዜ ክትሕልፍ ይሓተካ ይኸውን። ሎሚ ምርፅ ድምፁ ሰዓብ ተኣዛዝነት ዘምጽኦ ሰላምን በረኸትን ክተስተማቐር ኢኻ። ኣብ ተኣዛዝነት ክትዓቢ እንተደሊኻ ንመምርሒ እግዚኣብሔር ጸሊኻ ፍቓዱ ንምፍጻም ሓይሊ ለምኖ መደቡ ኩሉ ግዜ ዝበለጸ ምዃኑ ተኣመን። ንዓኺ ንዓኻ ተኣዛዝነት እንታይ እዩ?